እንታይ ኢልኩም ትምሕሉ? ኣብ ቅድሚ ኣምላኽ ወላዲተይ ስጋ ባባ ኢላ ትምሕል ጓል ብጣዕሚ ፈቃር ጓል ኮይኑ ይስማዓኒ። ነቦኣ ትፈቱ ፍቅሪ ቦኣ ዘለዋ ጓል ፈቃር ኣብ ሂወት ኣዝያ ፈቃር ሰብ እያ ንዓይ። ስጋ ቀሺ ትብል እውን እዚአን ክልቲአን ካብ ደስ ዝብላኒ ናይ ዋልድ ማሕላ ማለት እዩ። ተኸርሜኒ ክያሮ ብሓቂ ኢሎም ዝምሕሉ ኣይኣምኖም እየ ዋላ ሓቆም ይኹኑ እዚኦም ሓስዮም ወይ ከምዚ ስቂሎም ኮይኑ ይስማዓኒ። ኣዝየ ዝፀልኦ ማሕላ ሎሚ ሸት ኣይትሕድረኒ ትኸርሜኒ ካባኻ ይፍለየኒ ስጋ ብፃ ሓንቲ ማሕላኻ ኣላ ዝረሳዕኳ ኩስቶ ዝኣተዋ ጉድጓድ ተእትወኒ ኢሎም ዝምሕሉ ከዓ ኣለዉ። ስለዚ ንዓይ ደስ ዝብላኒ ወላዲተይ ኣብ ቅድሚ ኣምላኽ ስጋ ኣደይ ማርያም እዚአን ሰለስቲአን ካብ መብዛሕትኡ ዝጥቀመለን ደስ ዝብላን እየን። ንስኹም ከ ኣብ ኮመንት ዳግማይ ክንረኸብ ከዓኒ ኣብዚኣ ፈለው ናብ ኩሉ ክበፅሕ ሸር ቴንክ ዩ